ተኸታታሊት ፊልም ጆርጆ መበል ራብዓይ ምዕራፍ። ራዮ፣ ራዮ በል። ጆርጆ ኣብ ጸጽባሕ ብድሆታት እኳ እንተገጠሞ፣ ገና ኢዱ ኣይሃበን ጸኒሑ። እሞ ኣነ ውላደይ ዘይከናኸን ኮይነ ድየ ከምኡ ኮይኑ ዘሎ? ኣቦኡ ኣቶ ኣውዓሎም ዝተመነይዎ ዘይምርካቦም፣ ጆርጆ ገና ኣብ ላንግላንጋ ብምህላዉ ጓሂ ኣሰኒፍዎም ይርከብ። መወዳእትኦም እንታይ ክኸውን? ንጆርጆኸ ብኸመይ ክጸልዎ? ዘውዲ ቆልዓ ተጸሊእዋ ናብ ቤት ኣቶ ኣውዓሎም ተመሊሳ ትርከብ። ስድራ ቤት ኣቶ ኣውዓሎም ከመይ ክቕበልዋ እዮም? ዘውዲ ዝሃነጸቶ ጽልኣት ዶ ህጻን ዝፈጠሮ ምድንጋጽ ኣየናይ ክዕብልል እዩ? ባህበሎም ኣብዚኣ ኣትዩ ዘይብሉ ተሰዊሩ ኣሎ። ናበይ ኮን ይቢሉ? ክርከብ ዲኸ? ሻቕላ ወይዘሮ መድህን እንታይ ክወልድ እዩ? ሊሊ ጆርጆ ዘይቅበጽ ኮይንዋ ክትጽበዮ ጸኒሓ። ዓቕሊ ደረት ይህልዎ ዶ ይኸውን? ጆርጆኸ ካብ ሊሊ ወጻኢ ንመን ክሓስብ ይኽእል? ብዓቢኡኸ ክውስን ዶ ይኸውን? ክትሓቕፋ ክርእየካ ግና ደመይ እዩ ዝፈልሓኒ። ሰገን ብዘይ ስራሕ ኣብ ቤት ኣቶ ኣውዓሎም ኮፍ ኢላ ትርከብ። ምስ ተዓገስ ከቃድዎም ድዩ? ኣነ ፍጹም ደጊመ ንዓዲ ዝበሃል ኣይከይድን እየ። ነጋሲ ሕጂ እውን ካብ ጸገም ኣይተገላገለን። ፍቕሪ ሒዙ ዝኣተዎ ቃል ኪዳን ሃብትን ናብራን ይፈታተኖ ኣሎ። እንታይ ኢኸ ክውስን? ጆርጆ ማእከል ጌራ ፈትሊ ዛንታኣ ዝሃነጸት ተኸታታሊት ፊልም ጆርጆ መበል ራብዓይ ምዕራፍ ኣብ ቀረባ እዋን ዝምልሶ ክኸውን እዩ። ውይ! ኣቲ መስፍን ረኣዮ ከመይ ይገብሮ ኣሎ ነዚ ፉል። ዋ፣ ሓቅኺ እኳ ካብ መዓስ ደኣ ኢኸ? ኣይ ቀምጨጭ እንዳበለ እንዲኸ ደኣ ዝበልዕ ነይሩ። ኣዋዕያ ዛሚት፣ ፉል ናይ ብዓፋን ኣብ እንዳ ዝማም ቀምጨጭ ኢሉ ዝበልዕ ሰብ ርኢና ኣይንፈልጥን ኢና። ጠብዓን ኣፍንጭኡ፣ ኣፉ፣ መንከሱ፣ ጭሕሙ፣ ኩሉ ሙሉ እንዳተጠያየቀ እዩ ዝበልዕ። እውይ፣ ገለ ሕማቕ ዝረኣዩ ዝማዱ ኣርተፊሻል ኮራርምቲ ተኺሎምሉ ይኾኑ እምበር፣ መስፍን ክበልዕ ከሎ ነተን ጓል 90 ዓመት ጎረቤትና ኣደይ ዋጋ እዩ ዘዘኻኽረኒ። ሚካል፣ ደሓን ዲኺ ደኣ ኣስቂጥኪ? ክበልዕ ከሎ ኣስተውዒለሉ ዘይፈልጥ እንተኾይነ እሞ ኣፍ ኣፉ ክጥምቶ ኸ። ኣይ ሚካል፣ መዓስ ፈቲኻ ኮይንካ ትርእዮ? ኣየ መስፍን ክሕይኽ ከሎ እኮ ከምዚ ዓቢ ሰብኣይ ሸበጥ ናይ ባጽዕ ገይሩ ዝጎዩ ዘሎ። ኢሉ እዩ ዝሃርም። እዋይ፣ ንስኻትኩም ከኣ ናይ ምሕያኽ ትብሉ ኣለኹም። ፍጹም ናይ ኣበላልዓ ስነ ምግባር እዩ። እውይ፣ እውይ፣ ኣትርእዮ እንዶ። ርእዮ እታ ክብላ ዝሓሰብኩስ ብግብሪ ገብራ ኣሎ። ኣትርእዮ፣ እውይ፣ ኣነ ኣድራጋ ብክልተ ኮራርምቲ ትሕይኽ ኣሎ። እታ በቓል ክትብልያ ዝሓሰብኪ ብክሊፕ ደሰኒዋ። ኣነ እዛ ብኽልተ ኮራርምትኻ ክትሕይኽ የብልካን ትብል ንዓይ ኣይትርዳእንን። ንምንታይ ድዩ ኣምላኽ መንጋጋ ሂቡ ብኽልቲኡ ኮራርምቲ ገይርልካ? ክትበልዕ እኳ እዩ። ዋ፣ በል ኪድ ሓግዞ። ንሱ እውን ብኽልተ ኮራርምቱ ኣድራጋ እዩ ድሕይኾ ዘሎ። ኪድ። እዚ ደኣ መወዲእዎ እንዲ ከመይ ኢሉ ድዩ ዝበልዕ ዘሎ? መስፍንሲ ጥዑያት ኮራርምቲ ዶ ኣለዎ ትብሎ ኢኹም? ነታ ኩላሶ ኣሸኻኽዓ ሜስ ዝብሉ ደቀይ፣ ብግርጻኑን መልሓሱን ትንሓጉን እዩ ኣብ ኣፉ ዘኹሳ ዝብሉ። ኣታ ብለይ በይንኻ መኣድስ ባዕሉ ፈልጥ። ኣነ ጸሊኤ ዘለኹ ግን እዚ ኣብ መርዓ ወይ ኣብ ውራያት ኣብ መኣድስ ዝግበር ስነ ምግባር ዝወሓዶ ኣበላልዓ እዩ። ሓቅኺ። ኣቲ ገሊኦም እኮ ዓመት ሙሉእ ዘይበልዑ ክመስሉ ኣብቲ ቅድሜኺ ምጽእ ኢሎም ግፍጥ፣ ግፍጥ፣ ግፍጥ እዮም ዘብልዎ። እውይ ገሊኦም ዘልዕልዎ ኩላሶኸ። ኣቲ ንሱ ኣብ መሬት እንተዝወድቕ ተረፍ መረፍ ክትግፋፈጥ ዝመጸት ጫቑት ምቐተላ ብሓንሳብ። ወይለይ፣ ሓቃ እኮ እያ ማኮ። ገለገሊኦምሲ ክኹልሱ ከለዉስ ከምዚ ገይሮም እኮ እዮም። ኣታ ናይ ስራሕ እዩ፣ ግደፍ ያኸ፣ ኣይትውዶ ያኸ። ኣቕምጦ። ኣይበልዖን እየ እታ። ናይ ብሓቂ እኮ እየ ዝብለካ ዘሎ። ከልዕሉ እንከለዉሲ፣ ኣየ ናይቲ መኣድስ ትደናገር ከምዚ ኢልካ። ኣላ ቴቴ፣ ብኹላሶኻ ክንደይ ግዜ ተደናጊርና ንሕና ያኸ። ሓንቲ ግዜ እታ ናይ ባጽዕን ጥራይ ኢኹም ተደናጊርኩም። ብዙሕ ክእረም ዝግብኦ ኣበላልዓ ኣሎ። ክትኩልስ ከለኻ መልሓስካ ነፋሒቶ ሃመማ ክትሕዝ ከላ ዝወርወረቶ ክመስል ክሳብ ኣብ ኣፍካ ዘሎ ኣበር ዝረኤ ኣቢልካ ምውጻእ ነውሪ እዩ። እውይ፣ ኣብ መንጎ መኣዲ ተቐሪቡ ከሎኸ ኣብቲ እንጀራ ኢዶም ዝሕንስሱ እባ ጽልእለይ ከኣ ንዓይ። እውይ፣ ኣቲ ገሊኦም ከለዉኺ ኩሉ ኣጻብዕቶም ከምዚኣ ገይሮም ኣብ ኣፎም እትው የብልዋ። ካብኡ ዝኸፍኡኸ ኣብ መኣዲ ኢዶም ዝነጽጉ ጽልእለይ ንዓይ። ክገርመክን ኣብ ገዛና መኣዲ ክቕረብ ከሎ ባባ ሴዳ ስሒቡ ኩርማጅ ኣምጺኡ፣ ካብ ቅድሜኻ ብላዕ፣ መልሓስካ ኣይተውጽእ፣ ብኽልተ ኮራርምትኻ ኣይትሓይኽ፣ ኣይትንጸግ እንዳበለ ከምዚኣ ገይሩ እንዳበለ የዕብየና ባባ። ኣታ ካብ ተኣኪብኩም ሃለውለው ትብሉሲ ኣጋይሽኩም ዘይተስተናግዱ። እ? በቃ ሓንጣጥ ተዘየለ ገዛስ ናብ ሆይ ሆይ ትቕይርዎ። ኣያ መስፍን፣ ሰስራሕና እባ ንስራሕ። ንሕና እኮ ግቡእና ስለ ዝኾነ እምበር ንሰብ ርኢልና ኣይንሰርሕን ኢና። እንታይ ኢልኪ ሊቀ ሊቃውንቲ? እ? ምህርቲ እየ በሃሊት። ናይ ርግኦ ሃመማ ኣይትኹን ትብለካ። ኣይ ወይ ያዕኒ ጠቕለቕ ጠቕለቕ ኣይትበል ትብለካ ኣላ ያዕኒ። ኩሉ ሰብ ዘዘምጽኦ ተዝገብር ነይሩ፣ ኣብዛ ዓለምና መደበር ፖሊስ፣ ኣብያተ ፍርዲ ኣይመድለየን ነይሩ። እዚ እሞ ናይ ሰረቕቲ ኮንቱ ጸሎት እዩ። ዋእ፣ ስርቅስ እባ ዋንኡ ኣለዎ። ሓቂ ኣላ እዙ። ማክዳ ገንጫር እምበር ፈገር ዝብላ የለን። ያ ለማልም፣ ከላሚክ ሳሕ። ከላሚክ ሳሕ፣ ሳሕ፣ ሳሕ። ንመን ኢኻ ጓማም ሰሳሕ? ኣፍካ ኣክብ፣ ቁልቁል ኣፍካ ከይትስጣሕ። ኣስኩት ያ ኣፍ መሰጣሕ ምበልናካ፣ ላኪን ሰብኣይ ዓብዪ ኢኻ ንስኻ። መስፍን፣ ብኽብረትካ ዶ መሰስ ኢልካ ትወጸልና? ሓቃ እያ፣ ከይተደፈርካ ውጻእ። ኣጥላዕ በራ። ካብዚ ንላዕሊ ድፍረት ኣሎ እዩ? ካብዚ ንላዕሊ ቁልቁል ኣፍካ ምስኽታት ትብሎ። ግደፍ፣ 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 ዳሕላይ ኣይትሕሰካኒ። ኣታ ሲሊንደር ጌርኩም ኣውርዶ እሞ ተተ፣ ኣውርዶ። ያ መሳፍንቲ፣ ብኡ ከለኻ እቲ ኣምፑል ጥውይ ኣበላ ያ ኣኸ። ጽንሐነ በላ። ኣብ ርእስኽን ኣለኹ። ናይዚኣ ዋጋ ክትከፍሉላ ኢኹም። ቅድሚኡ ንስኻ ብቦክስ ክትክፈል ኢኻ። ሂንታ፣ ደሓን ዲኻ? ኣታ ኣብቲ ገዛኻ ዘለዉ ተዃሉን መፋልስን ጎዮምኒ። ተዃሉን መፋልስን ደኣ ካብ መዓስ ዝቀራረቡ? ምዃን ኣነ ንስኻ እንዶ ተቐራሪብና የለና። መፍለስ፣ ዳእላ እሞ ጽንሓልካ። ዋ፣ ኣይትሕረቕ እሞ ተኹላ። ስማዕ እንዶ፣ ንስኻ እንተ ዘየለኻስ እቲ ገዛኻ ቢቲ ቢቶ እዩ ዝኣትዎ? ቁርሲ እንታይ ዲኻ ትእዝዝ ዘሎ? እ? ሻህን ባንን። እወይ ዘምታ። እንታይ ተዃዒትካ እንዲኻ፣ ኣይተቐቢርካ እንዲኻ ደኣ? እ? ዋይ ሓዋይ። ዋ፣ እዚ ገዛኻ ዕሙር። ሓቅኻ እንዲኻ ደኣ ከይትህብትም። እንታ ደኣ ወይ ንገረና ወይ ከዓ ግደፈና ክንከይድ። ስማዕ እንዶ። ገሊኦም ፍሪታታ፣ ገሊኦም ፉል መሰላሕ። ባኒ እሞ ከከም ብልዓልካ እዩ። ባኒ ከከም ብልዓልካ። ኣንታ ወዲ፣ ሰለስተ እንቋቑሖ ገይሮም ባኒ ሰርሑ። ናይ ተቶ እሞ ግደፎ። ሸውዓተ ባኒ ፈትፊቱ ዝበልዕ ኣንታ። እ? ኣንታ እንታይ ክትብል ዘለኻ? ኣነ ዘይፈልጦ ዝክር ኣለኒ። ሎሚ ኸዓ በዓል ወልዲ ኣይኮነን፣ ስራሕ እዩ። እታ ሚካል ከ መኪና ትርገጻ እንታይ ትገብር ኣላ? ዋይ፣ ተቆጻጻሪት ገዲፈ ዲኻ ትብል ዘለኻ ንዓኣ ደኣ? እንታይ ክትገብር ድየ ኣምጺአያ? ማናጀር እንታይ ማለት ድዩ? እንታይ ማናጀር ደኣ ንሳ? እ? በናጅር በላ እምበሪ፣ መልክዐይ ባካ። ኣንታ፣ በቲ ድራፍት ንሰትየሉ ብኬሪ ጃምቦ ምሽ ኣለካ? እወ። ብኡ ጌራ ነዚ ርግኦስ ፎፍ ኣቢላ ትሰትዮ እንተኾን። ናይ መዓስ ርግኦ? ድዐ መጸባዲ ደኣ ኮይኑ ጸባ ጻዕዳ እዩ፣ ኣብ ማዕድየ ርእየ ቀረብኩ እኮ። ኣብ ጸበባ ትእቶ። ስማዕ እንዶ ሓንጣል፣ ሓደ ማናጀር ኣብ ሓደ ትካል ነዊሕ እንድሕር ገይሩ፣ እወ። እሞ ድማኒ ነጻ ከም ድላዩ ክበልዕ እንድሕር ሓዲግካዮ፣ ከምዚ ኣብ ቤት ምግቢ ዘለዉ ሓኹሉ ድሙ ተረፍ መረፍ በሊዖም ምስ ኣናጹ ዝጻወቱ ምሽ ኣለዉኻ? እወ። ንዋንኡ ኸኣ እሳቶም ምስቶም ዓማዊል ምስቶም ሰራሕተኛታት ኮይኑ ይግህጾ እብለካ ኣለኹ። እሞ ኣይ ሓቀይ እንዴ ደኣ፣ እ? ዓማዊለይ ብዙሕ፣ ኣታዊታተይ ጥምዙሕ ክኸውን። ኣንታ ከም ድንሽን ካሮትንሲ ንታሕቲ ክበቁል። እዋይ! ኣታ ናይ ምብላዕ ናቶም ኣይምሃሰየካን። እንታይ ኮይኑ ዘይሃስየኒ? ሃሳስ፣ ጠንባስ፣ ዓባስ። ዋ፣ ተረከ፣ ተረከ ባዕዲ። ኣክንዲ ዝሓበርኩኻ ደኣ እንታይ ገይረካ ደኣ? ሓቢርካ ናይ ማእኸለካ እንዲ ደኣ እሞ፣ ምብልዖም ኣይሃስየካን እዩ ትብለኒ። ሃስይንስ ንኹልካ እንዶ እንታይ ድየ መሲለ ዘለኹ? እታ ናይ ውሽጢ ርሳስ መሲለ ዘለኹ። ኣንታ ሓዘኒ እባ እሞ። ሓዝኩኻ። ዋ፣ ኣታ በጃኻ ኢለካ፣ ጽናሕ እሞ፣ እዛ፣ ዋ፣ ሓንጣል ግደፍ፣ ኣዛርበኒ እሞ። ወይለይ። ዋይ፣ ኣንታ ሓቅኻ እባ፣ ዓንጾ ዓንጾ ንማዕጾ ዶ ገይረዮ? ኣይስጉድ እንዲ ኩሉ ቅጅል ኢልኒ፣ እስከ በል ተዛረብ እስኪ። ሓደ ኣብቲ ገዛ ዝቆርስ ዝነበረ ዓሚል እንታይ ድዩ ኢሉኒ? እ? ዓማዊለይ ከዓ ጉደይ ፈሊጦም እዮም። ይሄዳ፣ ብውሽጠይ እህ ክብል ምስኣቶም ክቋየቕ ምስ ሰምዓኒ። እወ። ዋ፣ እዚ ትካል መን ድዩ ዋንኡ ኣይብለኒ። እንታይ ኾንካ እሞ ናይ ሓንጣል ፋሉል፣ ዝህሉል ማህቡል እዩ ዘይትብሎ? ኣንታ ጽናሕ እንዶ ከይመለስኩሉ ባዕሉሲ፣ እ? እወ። እዚ ትካልሲ ናይ ብሓቂ ብእግሩ ደው ኢሉ ዝኸይድ ዋና ኣለዎ? እዋይ፣ ኣይብለኒ። እዋይ ቅርጸት፣ እዋይ ኣነ ሽለት። እንታይ ኮይንካ እሞ ዘይትብሎ? ኣነ ናይቲ ያቑ ዙፋን ድየ? ምስ ኣዕሩኽተይ መጽየ፣ ነዚ ፉል ኣምት ኣቢለዮ ከይከፈልኩ እየ ሰተት ኢለ ዝኸይድ ኣይብለኒ። ኣታ ንሱ ደኣ እንታይ ከሙቶ ኣይሞይቱ እንድዩ ዝመጾ፣ ንዓይ እምበር ኣሙት የብለኒ ኣሎ። ኣንታ ነየነተን ኢኸ ቁዙፋ፣ ነታ ፈዛው ድዩ ዋላስ ነታ ሜጣው? እንድዒ ስለ ዝንዕቀን ይመስለኒ ኣስማተን ኣይጽውዐንን እዩ። ናይቲኣ፣ ናይዚኣ እንድዩ ዝብል። እወ። ኣንታ ናይቲ ሓንቲ ኸኣ፣ ናይቲ ሓንቲ፣ ናይቲ እወ። ሓንቲ ኸኣ እብለኒ። እወ። ነዚ ፉል ኣምት ኣቢሉሲ፣ እወ። ከምዚ ሓቀኛ ናብ ተኻሳ ከይዱ ዝኸፍል መሲሉስ፣ ከይከፈለ እኮ እዩ፣ ከይከፈለ ኣማኢት ኣብ ጅቡኡ ማልስ ኢሉስ፣ ደርጊሙ ይሓድጎ። ከይከፈለ በሊዑስ መሊሹ ኸኣ ማልስ ይወሃብ። ይብለካ ድየ ዘለኹ? ዋይ ኣነ ሓንጣል ተዘሚትካ፣ ዋይ ሓንጣል ነቑርካ። ክላ ስቕ በል። ሕጂ ዲኻ ዝነቐርካ? ሎሚ ዲኻ ዝነቐርካ? ኣታ ስቕ እስከ በል፣ ኣታ ናይ ዝያዳ ለሚደየ እንዴ፣ ናይ ዝያዳ ለሚደየ እንዴ። ናይ ዱባይ ናይ ካሳይ መንቆርቲ እምበር ከፊእኒ ኣሎ። ኣንታ ሕጂ ስቕ ኢልካ ኣይትቆዝመለይ፣ ምቑዛም ኣይኮነን ደድልየካ። እሞ እንታይ ክብል ደሊኻኒ? ሕቖይ ተጎዚዘ፣ ክሳደይ ብድሕሪት ተጎይሐሲ፣ እልል ዘይበልኩ ዲኻ ደሊኻ? ኣንታ ሕሰብ፣ ከም ሰብ ሕሰብ እየ ዝብለካ ዘለኹ። እታ ክላስ ስቕ በል። እንታይ እሞ ትሕሰብ? ሓይልኻ ሰብሰብ። ኣነስ የስተንትን፣ ኣነስ እቑዝም እምበር እዛዝም እየ፣ ኣነስ ይዛዝም። ኣታ ኣፋይ፣ ሕጂ ስቕ ኢልካ ኣይትረብሸኒ። ኣነ ሓቢረካ ኣለኹ። ስማዕ እንዶ፣ ፈረስ ከኣ የብጽሕ እምበሪ ኣይዋጋእን እዩ። ሓቢረካ ኣለኹ፣ እቲ ውሳነ ከኣ ናባኻ ገድፎ። ሕራይ እስከ፣ እቲ ምውሳንስ ባዕለይ ይውስኖ። እ? እቲ ውሳነ ሓሳብ እስከ ንገረኒ። ኣታ ክንደይ ትሓምቕ ኢኻ? እዚኣስ ምሕሳብ ተድልያ እዛ ውሳነ እዚኣ? ተኽላ ስቕ በል፣ ንዓይ ንጭፍሉቕ ንጭኑቕ ደኣ ዓመት ተወስድ ወይ። በል ክነግረካ፣ ሎም እዞም ሰራሕተኛታት እንተዘይጉሒፍካዮም፣ ጽባሕ ንግሆ ንዓኻ ክሸጡኻ እዮም እብለካ ኣለኹ። ኣንታ ሓቅኻ እኳ ኢኻ። ዋላ ሕጂ ብደወይ እኮ ዋጋ ኢለ ይህሉ። ዋጋ ኢለ ይህሉ ኣይትበል። እሞ ኺድ ተቐላጠፍ። ዕሩብን ከይተቐባበሉ ከለዉ ኣርክቦም እብለካ ኣለኹ። ሓቅኻ እኳ ኢኻ። ምዃና፣ እስኪ ሓቂ ተዛረብ። ከየኽፈላ ይሰድኦም እየ። እዛ ዘረባ እዚኣ ትድገም እያ። በል ክትኣምን፣ ኣነ ኸማን ነዚ ፉል መሰላሕ ኣምት ኣቢለየስ፣ ንስኻ ደኣ ብሳላኻ ዲና ኣብ ስራሕ ንሰርሕ ዘለና፣ ኣይትኸፍልን ኢኻ ኢለን ሰዲደናኒ እብለካ ኣለኹ። ሰዲደናኒ? ጉቦ ምዃኑ ድዩ? ኣንታ ንስኻ ቁሩብ ክንዲ ትቋየቖንሲ ናይ ምንታይ በለጽ ይበሃል? በል ሕራይ እስከ ኣብ ካሳ ከም ዘለኹ ሓሲብካ ሃየ ክፈለኒ ሕሳብ። ኣይ፣ ንዓይ ደኣ ትሕምቐኒ እንዲኻ? እ? ናይ ዝሓበርኩኻ ከማን ካብ ጅባኻ ሕሳብ ክትውስኸኒ ግባእካ። በል ኪድ፣ ኪድ፣ ኪድ ደኣ። እተን ሕማቕ ኣመልካ ናይ 5000 ከይተበገሳ፣ ከይመጻ ከለዋ ኪድ፣ ኪድ። ሰብ ብመሰረቱ ኣብ ዓለም ክነብር ዘድልይዎ መሰረታውያን ነገራት፣ መግቢ ንኽነብር፣ ክዳን ዕርቃኑ ንኽኸድን፣ ዘጽልለሉን ዘዕርፈሉን መዕቆቢ፣ ብተወሳኺ ድማ ንህይወቱ ፍስሃን ደስታን ዝህቦ ነገራት ይገብር። ሰብ ብህይወቱ እንከሎ ጥራይ ዘይኮነ፣ እንተላይ ድሕሪ ሕልፈቱ እውን ስድራ ቤቱ ክጽገሙ ኣይደልን እዩ። ብጉጅለ ዝእቶ ናይ መድሕን ህይወት ካብ ዝህቦ ጠቕምታት፣ ኣብ ተጠወርቲ፣ ብሓደጋ ንዝስዕብ ሞት፣ ባህርያዊ ሞት፣ ካሕሳ ይህብን ናይ ቀብሪ ወጻኢታት ይሽፍንን። ሃገራዊ ኮርፖሬሽን መድሕን ኤርትራ፣ ስድራ ቤታትና ውሑስን ዘተኣማምንን መጻኢ ንኽህልዎምን ዕላምኦም ክሃርሙ ባይታ ክንፈጥረሎምን ምእንቲ ናይ ህይወት መድሕን ክንኣቱ ዕድመ የቕርብ። ሃገራዊ ኮርፖሬሽን መድሕን ኤርትራ። ሓዝኩ ሓንጣል። ኣቲ ኣሰንቢድክኒ እምበር። ዋ፣ ተኾንካ ሰንበ። ባዕልኺ ፍለጢ፣ ሕንጉጉ ርእየ ግዲ። ዋይ፣ ኣይንሕሸይ ንሓምቆ። ኣታ፣ እታ ሸንቋር ዓይንኻ ነታ ጥዒቲ ለኪማታ ድያ? ኣቲ ግደፊ እብለኪ ኣለኹ፣ ግደፊ፣ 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 በስናነይ ገይረ ምንጭት ምንጭት ከብለኪ፣ ግደፊ። ዋ፣ ኣውሪዱለይ ዶ ደኣ? ናይ ምንትኒ ከቶ መንጨትኩ። ዋ፣ ከም ሰራቒ ሰላሕ መላሕ እንዳልካ ኣቲኻ፣ ደሓን ዲኻ ክንዲ ደልኩኻስ ከኣ ክምንጨት? ከም ድላይ፣ ተደልየ ብሰላሕ መላሕ፣ ተደልየ ተደቢረ፣ ተደልየ ናብ ፋሓኩ እቶሲ ንዓኺ እንታይ ሓበጠኪ? ዋ፣ ሓንታ፣ ሰብ ብደገ ጸኒሑ ክኣቱ ከሎ፣ እንተኾነ፣ ደሓን ዶ ውዒልኩም፣ ደሓን ዶ ሓዲርኩም እብል። ኣየለን ከኣ እብል እምበሪ፣ ከምዚ ሰሳሕ ክጎብጥ ዝደለየ ነብሪ ጎልጎልሲ ሰላሕ መላሕ እንዳለ ክኣቱ ነውሪ። ከም ድላይ ይብለኪ ኣለኹ፣ ንዓኺሲ እንታይ ክትወቅእሲ ዋላ ንዓ ገዛይ። ገዛኻ ኣይኮነ፣ ገዛይ ኣይኮነ፣ ገዛ እንዳ ወይዘሮ ዝማም ንብሉኻ። ኣንቲ ቶማም፣ ግደፊ እብለኪ ኣለኹ። ካብዚ መሬት ዶ ከንገርግር? ወይ! ኣበይ እሞ ትውዕሎ እምበር፣ እዚ ሕቆይ ስጋዕ ዝጉበጥ ዝውልውሎ ዘለኹ እኳ፣ በቲ ባድላኻ ጌርካ ፋሕፊሕካ፣ ፋሕፊሕካ፣ ፋሕፊሕካ ምስ ገደፍካዮ፣ እቲ ሓመድ ምስ ተጓደለለይ። ወይለይ! ስለ ኣድማንድ! እቶም ኣብ ውሽጢ ዘለዉ ሓብተይ፣ ንስኺ ድማ ኣእምሮይ ክትሰርቁኒ። ኦይ፣ ኣይ ሓንጣል፣ ወየ ደኣ ይርድኣካኒ እምበር፣ ሃብትኻን ሓንጎልካን ደኣ ቀደም እንዲ ተሰሪቑ። መን ይሰርቀኒ? መስፍን። ዋ፣ ኣንተ፣ ሕጂ ኸኣ ነታ ተሪፋትካ ደላ ክንድዚኣ ትኸውን ሓሳባትካ ሕንኩኽ ኣቢሉ ወሲድዋ። እንታይ ማለትኪ? ኣንታ፣ እቲ ዝብለካ ዝነበረ እኮ ኩሉ ተጸናጺነ ሰሚዐዮ። ወይለይ! ንስኺ ደኣ ገዛ ዘይኮንኪ እዛንኪ እንዲኺ ተጥርዮ ዘለኺ፣ ኣንታ ሓሳዊት ለኹመኛ፣ ወረ እንታይ ገይረኪ እየ ትኸትርኒ ዘለኺ? ዋ፣ ከቲረካ ደይኮንኩ ኣዝሒለካ። እምበኣረይ ጀላተ ኢኺ ከምዚ ጌርኪ ኣቢልኪ ተልሕስኒ ዘለኺ። ኣቲ ውሽጠይ ሓዊ እናተኣጉደስ ተዝሕልኒ ኣለኺ፣ ብምንታይ ኣዝሒልክኒ? መስፍን ኣብ ልዕሊ ሰራሕተኛታትካ ናይ ዘርኣዮ ብድዐ፣ በዞም ንዓኻ ክሕግዙ ብዘይ ተጉላባነትን ብቕንዕናን ዘገልግሉኻ ዘለዉ ደቅኻ ቀርኒ ቀርኑ ምስ ተዘብጠ፣ ከምቲ ኩሉ ግዜ ዝገብሮ ሓሶትን ተንኮልን ዶ ከስንቐካ ጸኒሑ? ሕራይ ንስኺኸ ብዛዕባ እዞም ሰራሕተኛታት እንታይ ትፈልጥዮ ኣሎ? ብዛዕባኦምሲ ዘይትፈልጥዮ እንታይ ኣሎ ምባል ይሕሸካ። ኣንቲ ሰበይቲ ጥዕይቲ ዲኺ? ዋ፣ ምሳኻ እሞ በይ ምሉእ ጥዕና ክርከብ እምበር፣ ካባኻስ ኣጸቢቐ ሓይሸ። ኣነ ወዲ ጎኒ ጨዶ። ኣነ ደሃብ ኣነ ዶ? ኣነ ከማኻ በቦይ ደይኮንኩ ድምካሕ፣ በታ ስመይ ገይረ እየ ድምካሕ። ኣንቲ ሰበይቲ እንታይ ክትደልይኒ ዘለኺ? ንዓይ ክትደፍርኒ? ኣንታ ድፍረት ደይኮነ እዚ ሓገዝ እዩ። ትጸርፊ ድዩ እቲ ድፍረት ሓገዝ? ዋይ፣ ንዓሻ ደርጉሓሉ ንለባም ኣምተሉ ድበሃልሲ ከምዚ ናትካ እኮ እንዳ ኣመትኩልካስ ዋላ ደይስቆረካ። በል ስማዕ ክድርጉሓልካ። ግልጽ በሊ። ንስኺ ደኣ እንታይ ክትድርጉሕለይ፣ ክትደጉሕለይ ዶ? በል ስማዕ፣ መስፍን ዝብለካ ዝነበረ ኩሉ ሰሚዐዮ እየ። ስለምንታይ ተደፊረ ኢሉ ሕንሕነ ናቱ ብኣኻ ገይሩ ሒኑ ክፈዲ ስለ ዝደለየ እዩ እምበር፣ ኣብዚ ገዛ ዝተፈጸመ ሕማቕ ነገር ዋላ ሓንቲ የለን። እመነኒ ሓንቲ። እንተ ዘይኣመንካኒ ኸኣ ደፋእ ኢልካ ተዓዘብ። ኣነ ንስኻ ዘይተደልየ ውሳነ ወሲድካ ደሓር ከይትጠዓስ ኢለ እየ ዝነግረካ ዘለኹ። ተጠንቀቕ። ዋ! በል እስከ ሕራይ። ኣንቲ ዘረባ ሓደ ሰሚዕኻስ መዓስ ይፍረድ ኮይኑ? እወ፣ ሕጂ ደኣ ተሰሪቓ ዝነበረት ሓንጎልካ መሊሸያ ዶ? ሕራይ ኣደይ ምለሸት። ሕራይ ኣቦይ ሓንታ። መን እዩ ከምኡ ኢልካ? እሞ ኸኣ ኣነ? ደሓን ኣሒልና እሞ ግደፎ። ኣነ ጓና ኮይነስ ምስ ሰራሕተኛታት ኮይነ ክሰርቀካ? ዋእ፣ ሓወቦይ ካብ ነብስኻ ዶ ስረቕ እዩ? እሞ ንሱ እንዲ ገሪምኒ ዘሎ። ዋእ፣ ኣንታ እዚ መስፍን ኣበየናይ ክፉእ ሰራየ ፈዊስካ? በቃ ከም ባምቡላ ክጻወተልካ? ልዕለይስ ንዑ ክትኣምን? ወይ ልዕሌኺ፣ ኣይ ልዕሊ ነብሰይ እንድየ ዝኣምኖ። ግናስ ሚካ፣ ነዘን ሰራሕተኛታት ትኣምንየን ኢኺ? ልዕሊ ነብሰይ። ንስኻ ከማን ነቲ ዘይእሙን መታለሊ መስፍን ልዕሊ ነብስኻ ኣሚንካዮ ኣለኻ። እሞ ከምቲ መስፍን ዝበለንስ ንየዕሩኽተን ከየኽፈላ ኣይሰድኦምን እየን? ከይከፈልወን ከለዉ ማልስ ኣይህብኦምን እየን? ስማዕ እስከ፣ ከመይ ኢልካ ኢኻ ነዚ ትካል ጋሻ ኾንካ? መጀመርታ ኣብ ዝመጽወን ኣዕሩኽቲ የብለንን። ደሓር ድማ መሻርፍ ወሲደን ብገንዘበን ስለ ዝሰርሓ፣ እንተዘየኽፊለንኦም ንሳተን እየን ዝኸስራ እምበር ከመይ ኢልና ንሕና ንኸስር? ኣንታ ሓቅኻ እባ። ካብ ኩሉ ዝገርመኒ ድማ ኣነ ካሳ ዝሕዝ ምዃነይ እናፈለጥካ ከይከፈልወን ከመይ ገይረን እየን ካብ ካሳ ማልስ ክህብኦም? እዋይ፣ እዋይ፣ ወይ ኣነ እንታይ ትገብሮ፣ ወይ ኣነ ምሽቲ፣ ወይ ኣነ በትሪ። ኣቲ እዚስ መዋእሉ ክጻወተለይ። ከምቲ ዝበልክዮሲ ብጨካን ሰራይ ስለ ዝቐፈደኒ፣ ዋ፣ እንህለኪ እንዶ ዘዝበለኒ ይኣምኖን ይሰምዖን። በል ሕጂ ንዓይ ትሰምዓኒ ተኾንካ፣ እዚ ሰብዚ ካብ ጥቕሚ ጉድኣቱ ይዓዝዝ ስለ ዘሎ፣ በቃ ንዮ በሎ ርሓቅ ቆይተቕደቦ። ዋይ፣ ጽንሒ ከሐጉሰኪ እንድየ፣ ከሐጉሰኪ እንድየ። ጽንሒ ደኣ። ሃሎ፣ ኣበይ ኣለኻ? እታ ናይ ደሓንን ዘይደሓንን እጽንሓልካ፣ ኣበይ ኣለኻ ጥራይ ዝሓተትኩኻ መልስ። እንታይ ኣተወካ? ዝሓተትኩኻ መልስ እብለካ ኣለኹ፣ ኣበይ ኣለኻ ሕጂ? በቃ ሕራይ፣ ኣብታ ናይ ቀደምና ንራኸብ። ግርም ሕራይ። ዋይ! ኢታ ደሓን ዲኻ? ወዲእካ ኣይትድሓን። ዋ፣ መጥሓኒ ጽቀጥካ ኸኣ ኢለካ። እታ ኣፍካ ኣክብ፣ ክብረትካ ሓሉ። ኣፈይ ክሕዝ ዘይኮንኩ፣ ኣፍካ ከም ናይ ፈረስ ልጓም፣ እትየ ብሻሙጥ ክሻሙጠካ እየ መጽየ ዘለኹ። ምቱ ሃየ እንደ ዳግበሮ፣ ኣነ እኮ መስፍን እየ። ኣታ ኸላስ ስቕ በል፣ ንስኻ እንታይ መስፍን? ንስኻ ሓሰር ንፋዕ ኢኻ። እንታይ ክንድዚ ሃተፍተፍ ዘብለካ ዘሎ? ስማዕ እስከ። እንታይ ድስማዕ ኣለካ እሞ ሕራይ ተዛረብ። ፖፔ፣ ንስኻሲ እቶም ደቀይ ብሰንኪ ዓጀውጀውካ እንተደፈሩኻስ፣ ዘይስሞም ጠቂንካ፣ ምሳታቶም ከተባእሰኒ ሓሊንካ። ክላ ስቕ በል። ዋይ፣ ስኑፍ፣ ስኑፍ ኢኻ፣ ስኑፍ። ምዃን ሓቅኻ፣ ኣነ እየ ጌገኛ። ኣክንዲ ንዓኻ ምሕጋዝ፣ ምስቶም ዝሰርቁኻ ዘለዉ ሰራሕተኛታትካ ተመሻጢረ ክልሕጸካ ጥራይ ነይረ። ክላ ስቕ በል፣ ልሑጽ። ከም ቀደም ይመስለክን ውሕጅ ይወስደክን ኢሎሞ። ኣታ፣ ኣበይ እሞ እቲ ቀደም ዘደናገርካኒ ሕጂ ተዝኸውን? ክላ ስቕ በል፣ ክንደይ ግዜ ዘይፈከርካ? ዓፋሪ፣ ሊሊ። በል ደሓን፣ ድሕሪ ሕጂ ጥራይ ናብታ ትካለይ ምጻእ ኢኻ እብለካ ኣለኹ። እንታይ ክትገብር? ኦሞ። ንመን? ንዓይ ኦሞ? ወረ ኣጃክስ ወሲኸልካ ኣለኹ። እንደ ዓቐበት ዘይጠረጥ እናበለስ ኣድጊ። ኣታ፣ ቀደም እየ ኣድግኻ ነይረ እምበር፣ ሕጂሲ ደሓን ግዲ የብልካን እብለካ ኣለኹ። ከጥርጠካ እየ። ፈካሪ፣ ኣታ፣ ካብ ተራኺብና ከለና፣ ተራኺብና ድየ ኣለና? ኣከንዲ ከምዚ ክገብር እየ እምባል ሕጂ ትገብሮ ንግበሮ። ሄይ፣ ሕጂ ንዓ ጎሪሐ እንድየ ክስምስመካ እሞ፣ እተን ናይ ቀደም ዝጎረፋ ኣስናንካ ናይ ሕጂ እየን ኢልካ ክትከሓስ ዲኻ ደሊኻ? ሎንቸ። ክላ ስቕ በል። ዓዋን ኢኻ፣ ዓዋን። እሞ የለን። ካሕሳስ ኣይትረኽበን። እንታይ ክትክሕስ እስኻ ንባዕልኻ ለማኒ? ኣታ ክላ ስቕ በል። ሎሚ ዝብለካ ኣለኹ፣ ሓሙሽተ ኣይትረክብን ኢኻ። ሓሙሽተ ቁማል ከማን ከምዚኣ ኣይትረክብን። በል ኣነ ኸኣ ክትፈልጥ ከም ቁማል ኣብዛ ርእስኻ ኣለኹ። ዋይ! በል ኣብዚኣ መሕብኢ ተረኺብካ ደው እንተ ኢልካ፣ ምጽኣም መሪእኻ ሸጣሕጣሕ ኢልካ፣ ጣዕ ኢልካ ምሕኹልትኻ ክስእነን ኢኻ። ኣይትርኣየኒ፣ ዓይንኻ ይመንሸር። ኣንታ ዓምና፣ መስፍንሲ ኣኽኢልዎስ ኣብዛ ትካል ከይመጸ ቀንዩ? ብቦክስ ገይረ ተን ተረፋ ኣስናኑ ኣርጊፈ ከመደይ ዕቑባ፣ ተጋግዐ መጸ ኣይጠቅምን እየ ከብሎ። ስኻ መርጎፍካየን፣ ኣነ ግን መውሓጥክዎን እየ። በጃኹም ኢለኩም፣ ጽቡቕ ኢልና ቀኒና ኣይትዘክሩልና። ውይ፣ ሓቃ እኮ እያ ማኩ። እዛ ገዛና ሰላም እዩ ሰፊንዋ ቀንዩ። ያ ጀማዓት ልኬር፣ ሰራሓ እብለኩም ኣለኹ። ንስኹም ሰሙን ስለ ዝበልኩም እምበር፣ ወላሂ እብለኩም ኣለኹ፣ ክልተ መዓልቲ ዝገበርና መሲሉና። እሱ ምስ ጠፍአ ግን፣ ዓማዊልና ከመይ ሰሲኖም ኣስተውዒልኩም ዶ? ከምኡ እንድዩ። ሁከት ትሰድድ ኣለ በረከት ይብሉ እባ ቀሺ በረከት። ሰላማት፣ ሓንጣል ሓቀይ? እወ፣ ሓንጣል መፍትሕ ኩሉ መሰናኽል። ሰባት እዮም ሓቢሮምኒ መጺአ። ጽቡቕ። ኣብዚ ዓዲ እታ ዝጠዓመት ፉል ኣብ እንዳ ዝማም እያ ዘላ ዶ ኢሎምኻ? ኖ፣ ብዛዕባ ፉል ኣይኮነን። ኣነ ደኣ ብዛዕባ እንታይ ሓቢሮምኻ? ብዛዕባ መስፍን ዝበሃል ንፉዕ ደላላይ ኣብዚ ምዃኑ ድራሹ ሓቢሮም። ንፉዕ ደላላይ ዶ ዋላ ንፉዕ መደናጋራይ? እንድዒ እንታይ ፈሊጠ? ኣነ ነዚ ዓዲ ጋሻ እየ ኢሎምኒ እምበር እንታይ ፈሊጠ? ሞቶም ንፈልጥ ንነግረካ ኣለና። ንዑ መስፍን ዘይትፈልጥ ደኣ ኣበይ ዓዲ ዲኻ ትቕመጥ? ካብ ሱዳን እየ መጺአ። ሸቃጣይ ስለ ዝኾንኩ ኣብ ከሰላ ድማ ብዙሓት ሆቴላት ዝስርሓ ስለ ዘለዋ፣ እሞ? ያዕኒ ኣብ ሽቓቕ ንመሕጸቢ ሰውነት ዘገልግላ፣ ማለተይ ሰከንድ ሃንድ ዋላ ይኹን ዝተጨፍለቓ፣ ዝነጸላ፣ ዋላ ዝኣረጋ ብብዝሒ ይደሊ ስለ ዘለኹ ንዑ ከምጸለይ እደሊ። ዋ፣ እዚ ደኣ ባዕለይ ዘይረኽበልካ። ድለላ ደኣ ደኣ እንታይ ደይ ክልተ ሰብ ምግጣም እዩ እምበር እንታይ ዲግሪን ዲፕሎማን የድልዮ? ኣጆኻ ባዕለይ ኣለኹኻ። ሕራይ ጽቡቕ፣ ንዓይ ከማን ንስኻ ትሕሸኒ። ካብ ኣድራሻ ዘይብሉ ደላላይ ንስኻ ትሕሸኒ። እወ ሓቅኻ። ወረ ንሱሲ ንበይኑ እዩ፣ ንበይኑ እብለካ ኣለኹ። ብምድንጋር ንኤርትራ ወኪሉ ኣብ ዓለም ቀዳማይ ኮይኑ ምተዓወተ፣ ቁጽሪ ሓደ። እንታይ ትብል ኣለኻ? መዝጌሪ ውጽኒ። ኣውጺእካ ወ። በል ሓንጣል፣ ሓደራኻ፣ እዘን ንብረት ኣዝየን ኣድልየናኒ ስለ ዘለዋ፣ ብዝተኻእለካ መጠን ቀርበለይ። ካብ ሓንቲ ባስካኻ 20% ክሓስበልካ። 20%? እዋ። ዋላ ንኽትኣምን እንተደሊኻ ከማን፣ ካዘን 5,000። 5,000? 5,000። እሞ ደሓን ሕራይ፣ እሞ ሳምዕ ክንገብር። ነዚኤን እንታይ ሳምዕ ኣድልዩና? ንመስፍን እኳ ክህቦ ሓሲበ። ሓቅኻ፣ ወንዕዎ ተሓሲቡ። እሞ ጸገም የለን፣ ኩሉ ባዕለይ ኣብ ፖስት ገይረ ከዳልወልካ እየ፣ ሕራይ። ዋ፣ ኣንታ ንመስፍንስ ባዕለይ እንዴ ድለላ ምሂረዮ። ጽቡቕ፣ ሕጂ ክኸይድ እሞ፣ እወ። ሓደራኻ እተን ንብረት ግድን ግን ኣዳሊኻለይ ጽናሕ፣ ኣብዛ ሰሙን እዚኣ ክመጸካ። ጸገም የብልካ፣ ጸገም የብልካ፣ ቻው። ጸገም የብልካ። ቻው። ኣጆኻ፣ ኣጆኻ። ዋይ፣ ድለላ ማለት ከምዚ እዩ። እሞ ብኾፈይ ከምዚ ዝረኸብኩ ደኣ እንተ ተንቀሳቒሰ ደኣ ካልእ ክረክብ። እቲ መስፍን ዝወሰደን 5,000 እስኪ መልሰን ጀሚረ ወይ ዝጓህማም። ሰላማት፣ ሓንጣል ዲኻ ሓቀይ? እዋ ሓንጣለ፣ እንታይ ክእዘዝ? ባስካና ሽቓቕ ትደሊ ከም ዝነበርካ ነጊሮምኒ። ወ፣ ብዙሓት ሰባት እንዲ ዋፊረ ክንዲ ሓባ ኣለዋኻ። ብዛዕባ ብዝሒ ዝደለኻዮ ኣለኒ። ዋ፣ ብዙሕ ኣለካ? ዝደለኻዮ ኣለኒ። ግን ሓድሽ ኣይኮነን። ዝተጫፋለቐ፣ ዝመረተ፣ ገለ ገለ እውን ዝነቕዐ ኣለዎ። ጸገም የለን፣ ዝኾነ ኹን ጥራይ ይሃልኻ። ሓንጣል፣ እንታይ ክብለካ ደልየ ኣለኹ መሲልካ? ሕራይ። ነቲ ንብረት ዝሓዘ መኻዚኖ ንኻልእ መዓላ ክውዕል ከፍርስዎ ስለ ዝኾኑ፣ ነቲ ንብረት ተቐላጢፍካ ምስ ተልዕሎ ክንሰማማዕ ንኽእል ኢና። ጸገም የለን። እዋ፣ ጽባሕ ሓደ ሰብ ካብ ሱዳን መጺኡ ዝወስዶ ስለ ዘሎ፣ ሕጂ ኣነ ንስኻን ንርእዮ። ጽባሕ ከዓ ገንዘብካ ኩላተን ኣብዛ ኢልካ ክረክበካ እየ። ሓንሳብ፣ ሓንሳብ፣ ሓንሳብ። ሃሎ መክብል? እወ፣ እወ፣ እወ። ባስካ? ኖ፣ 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 ኣነ ክልተ ግዜ ኣይዛረብን እየ። ምኽንያቱ ሸይጠ እየ። ኖ፣ ኖ፣ ቃል መቕቱል እዩ። ኖ፣ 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 ሸይጠ፣ ሸይጠ እዩ። ቻው። እንኳዕ። ቃል መቕቱል እያ፣ ግርም ኣለኻ። ስምዓኒ ሓላ። እወ። ኩሉ ሰብ ባስካ፣ ባስካ፣ ባስካ ብል ስለ ዘሎ፣ እወ። እስኻ ተቐላጢፍካ ብካሽ እንድሕር ከፊልካኒ፣ እወ። ክትወስድ ኢኻ። ጸገም የለን፣ ክቕርበልካ እየ። በቃ። ዋ፣ እሞ ኣጆኻ። ጽባሕ መጽእ። እወ። ሕራይ በቃ፣ ጽባሕ መጽእ። ቻው፣ ሕራይ፣ ቻው፣ ሕራይ፣ ቻው፣ ቻው፣ ቻው። ዋይ ኣምላኽ ጥዑም። ኣንታ እዚ ምስዚ ሃንጎሪማ መስፍን ዝተፈላለኹላ መዓልትስ ከመይ ዝተባረኸት እያ። እዚ ኩሉ መኽሰብስ ንዑ እዩ ነይሩ። እዋይ፣ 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 ንገባሪ ክፉእስ ከማና። ስምዒ እንዶ ሚካል፣ ዓምና ለንቅነ እንታይ እዩ ኮይኑ? ሸቐልቀል ዶ ኣብዚሑ? ባዕሉ ፈልጥ፣ በጃኻ ኢለኪ ዘረባ ሰብ ዝበሃል ኣይሰምዕን እዩ። ኣሃ፣ እንታይ ኮይኑ? ኣብ ዘይፈልጦ ስራሕ ኣትዩ ገንዘብ ምኽሳሩ ከይኣኽሎ፣ ኣሕ ክብል ኣብ ዘይሕማሙ ክበጽሕ እዩ። እዋ፣ ክሳብ ክንድዚ ደኣ እንታይ ድዩ ኮይኑ? ጉዳይ ስርሑ ከይገብር ክድልል ዶ ገለ ዶ ኢሉ ኩለን ገንዘቡ ናብ ማይ እትይወን። ክድልል? ዋይ፣ ሕማም ዓርኪ ተመሓላላፋይ። ዋ፣ ናይ መስፍን ዶ ወሲዱ? ኣቲ ሚኩ፣ ከመይ ማለትኪ እዩ? ኣነ ፈሊጠ ኣለኹ። ብቐዳማይ ሓደ ካብ ሱዳን እየ መፅየ ኢሉ ባስካ መሕፀቢ ነብሲ ከማፅኣሉ ይወዓዓሉ ነይሩ። እወ ንሱ 5,000 ዕርቡን ሂብዎ ምስ ከደ፣ እንተስ ብኻልእ ረኺቡ፣ እንተስ እቲ መደብ ሰሪዝዎ፣ ሸዓ እተን ገንዘብ ሂብዎ ምስ ከደ፣ ካብታ ክመፅእ እየ ዝበለላ ዕለት ድሮ ወርሒ ኣሕሊፉ ኣሎ። ያምሀውን፣ ያምሀውን፣ ያምሀውን። ዓምና ሕማቕ ረኺቡ። እሞ ሕጂ ደኣ እንታይ ይገብር ኣሎ? እንታይ ክገብር ደኣ? 90,000 ሂቡ ገዚኡ ከይኣኽሎ። 90,000? እውይ፣ ጠፍኣና። ሕጂ እንዲ ደኣ እሞ ከጥፍኣና። ወረ ነቲ ንብረት ኣቐሚጥሉ ዘሎ መኽዘን ክራይ ከፊእዎ ኣሎ። ያ ጀማዓት ልኬር፣ ኣብ ዘይሞያኻ ጠቕሎቕ ጠቕሎቕ ምባል ኣኽረታ እዚኣ እያ። እዋይ ሽግር፣ ኣድግስ ካብታ ሟታ ምጉታታ። እንታይ ይበሃል እዚ? ያ ለማልም፣ ዓምና እዚ ኩሉ እናኸፈለኪ ያኒ ኣድጊ ትብልዮ? በጃኻ መስፍን ሓወይ ተጋግየ ይቕረ በለለይ። በጃኻ ስተረኒ። ስተረኒ? እወ ስተረኒ። ኣነ መስፍን ኣነ። መጻወቲ ኢኻ ድየ? ከተጉስዕ ከለኻ ክድ ኢልካ ትሰጎኒ። ከተንባሕቕ ከለኻ ኸኣ ስተረኒ። ኣታ ደንበር ቁሩብ ትሓስብ ኢኻ። ኣብዛ ቦታ እዚኣ እኳ ኢኻ ጓዕጒዕካለይ። ሕጂ ካብ እግረይ መጺኻ ትንብርከኽ? ዋላ ወተገይ ረጊጽካ ፈረጥ ኣብለኒ፣ ኣነ ይቕረ ኢለልካ እየ ከይበልካኒ ኣይትስእን። ሕራይ ክብለልካን ከይብለልካን ቅድም እንታይ እሞ ንገረኒ። ኣብ ሞያኻ እሞ ድማ ኣብቲ ትመልኮ ሞያ ኣትየ ጉድ ኮይነ። ሕራይ ተስእ በል፣ ህድእ ኢልካ ንገረኒ። ተስእ እሞ ተስእ፣ ተስእ ህድእ ኢልካ ንገረኒ። በል መስፍን ሓወይ፣ እዝግሄር ይስማዕኻ ስምዓኒ። ኣነ ሓደ ሰብ ናይ መሕጸቢ ነብሲ ባስካ ግዝኣለይ ኢሉ ጉድ ገይሩኒ። ገንዘበይ ከሲረ ከይኣክል ነለካ ብናይ ክራይ መኽዘን ከኣኒ ናይ ኢደይ በቲኸ። ሕጂ ዋላ ብኽሳራ ሽጠለይ። ከም ትብልዎ ዘለኹም እዘን ንብረት ዋጋ 50,000 እንዲኹም ትብልወን ዘለኹም። እወ። ኣነ ኸኣ ካብኡ ንላዕሊ ኣሽጢ እቲ ብላዕሊ ዝረኽቦ ንዓይ። መስፍን፣ ብዛዕባኡ ንዓኻ ጥራይ እዩ ዝምልከት። እሞ ሓደ ሓንጣል ዝበሃል ሰብ ኣሎ። ገንዘበይ ወሲዱ ዝጠለመኒ ላል ዘበለኒ። ስለዚ እዘን ገንዘበይ ንኽመልስ ናይ ክልቴኹም ሓገዝ ከድልየኒ። ንኽእሎ ጥራይ ይኹን እምበር ጸገም የብሉን። ንዓኻትኩም ዝቐለለ እዩ፣ ዋላ ሓንቲ ጸገም ዝበሃል ነገር የብልኩም። ብፍላይ ባህልቢ፣ ናብ ሓንጣል ከይድካ ንዓይ ከም ዝደለኻ ኣምሲልካ፣ ከምዚኤን ንብረት ኣዝየን የገድሳኻ ከም ዘለዋ ትሕብሮ። ንመተኣማመኒ ኸኣ ብእምነት 5,000 ትህቦ። 5,000? እወ፣ ባዕለይ ጸገም ዝበሃል የለን፣ ባዕለይ እየ ዝኸፍሎ። ብድሕሪኡ ኸኣ የማነ ናብኡ ከይድካ፣ እዘን ንብረት እዚኤን መኻዚኖ ከም ዝሰኣንካለን ክትሸጠን ከም ዝደለኻ ትሕብሮ። ንሱ ኸኣ ሓደ ገርናውን ስሱዕ እንድዩ፣ ሰተት ኢሉ ናብዛ መጻወድያና ክኣቱ። ብገበን ዘየሕትት እንተ ደኣ ኮይኑ ጸገም የብሉን። ንስኻ ጥራይ ርባሕ። ንስኻ እንተ ረቢሕካ ኸኣ ንዓና መቑሽሽና ትበና። ናይ ምንታይ ገበን? እዚ እኮ ናይ ቢዝነስ መስርሕ እኳ እዩ። ጥራይ ንስኻትኩም ኣነ ዘይፈለጥክዎ ምሳይ ከይተረዳዳእኹም ዝኾነ ነገር ከይትገብሩ። ብዛዕባ መቑሽሽ ከኣ ሓሲበ ኣለኹ፣ ኣጆኹም። በል ቅሰን መስፍን፣ ሕጂ እቲ ድራማ ክንጅምሮ ኢና። ሕራይ፣ እተን ንብረት ክንደይ ኢኻ ሂብካለን ኔርካ? ብ90,000 እንድየ ገዚኤየን፣ ምስ ናይ ክራይ መኽዘን ወሲኽካ 110,000 በጺሑ ኣሎ። ሕጂ ኸኣ ክራይ ይቖጽር ኣሎ። እምበኣር ካብ ትካልካ ዝሰጎግካንስ ነቲ ሞያይ ክትምንጥለኒ ኢልካ ኢኻ። ተጋግየ ምሽ ኢለካ፣ ቅኑዕ ስለ ዝኾንካ ንህለኹኻ ኣብ ታኼላ ተሸሚመ። ኣንታ መስፍን፣ ረጊምካኒ ዲኻ? ንሰማይ ኣንቃዕሪረ ኤህ ኢለካ፣ መርገም ቅኑዓት ከኣ ብርዮ እዩ ዘርእየካ። ፈሊጠያ፣ ስድሪ ዘይሰድድ፣ ንኹልካ እንዶ ገንዘበይን ኣእምሮይን ቢት ቢቶ ኣትየ። ግና እንቋዕ ሞት ኮይኑ ይመጸ። እወ፣ ከም ግብርኻ ካልእ እንድዩ ዝግብኣካ ነይሩ። ይግብኣኒ ወይ? ግን ንመን እሞ ክበካ እየ? ኣነ እቲ ናይ ቀደም እየ ዝዝክር። ኣንታ መስፍን፣ ኣነ እኮ ስለ ዝሓንቀቕኩ እኮ እየ ዝብድለካ። ስማዕ፣ ግና፣ መስፍን ዓርከይ፣ ኣብታ መርገምሲ ኣጨከንካለይ፣ ኣፍኩስ ኢኻ ኣቢልካለይ። እንታይ እሞ ክገብር? ጥንክልዒት ስኢንካዮስ ናብ ነብስኻ ኮይኑ። ኣታ ንስኻ ደኣ ለባም እንዲኻ፣ ኣነ እኮ እየ ዘይሓጎስኩኻ። ጥራይ ሕጂ እዚ ንብረት ዝገበርካ ጌርካ ኣሽጠለይ። ስማዕ እንዳ ሓተካ፣ ስለምንታይ ከ ኣብ ዘይትኽእሎ ሞያ ኣቲኻ? ጠንቃም ሕልኩስ ኮይነ ክበልዕ ዝበለሲ፣ ግድል ኣፉ። ደሓን ንሳቶም ከኣ ስለ ዘይትፈልጥ እንድዮም ብኽቡር ሸይጦምልካ፣ ኣነ ዝገበርኩዎ ገይረ እዘን ንብረት ከጥፍኣልካ እየ። ኣታ ንስኻ ደኣ ለባም እንዲኻ፣ እንታይ እሞ ክትገብር? ዓሻ ዓርኪ ረኺብካ። ሕጂ እሞ ዓጀውጀው ይጽንሓልካ። ወይለይ፣ ዓጀውጀው ከኣ ኢለ። ዓጀውጀው ትብል ኣለኻ ወይ? ሕጂ እንታይ መሰለካ? ኣነ እተን ንብረት እፈልጠን እየ። እተን ንብረት ትፈልጠን ኢኻ? እፈልጠን ወ። ምሕዳስ ስለ ዘድልየን ልዕሊ 60,000 ዋጋ ኣየውጽኣን እየ። ደሓን ሽጠን፣ ደይ ናይ ክራይ መኽዘን ክውስኽ እዩ። ዕዳ እኮ እዩ ዝቖጽር ዘሎ። ንስኻ እንታይ ትገብር መሲል? እተን 10,000 ኣነ ንዓኻ ገዲፈልካ ኣለኹ። 50,000 ንዓይ በዓል ፈልጥ ይኣኽለኒ። ደሓን፣ ደሓን፣ ኣነ ከማኻ ሱሱዕ ኣይኮንኩን። እተን ዘልመድካኒ 5,000 ጥራይ ዝወስደልካ። ኣታ ንስኻ ደኣ ወዲ እዝግሄር እንዲኻ ንስኻ፣ እ? ኣንታ ኣቦ ቅንዕና፣ ኣቦ ቃል ኪዳን እንዲኻ ንስኻ፣ ደንጋጻይ። በል ደሓን፣ ደሓራይ ተራኺብና ክንውዲእና ክንፈራረም። በቃ ግርም፣ ግርም መስፍን ሓወይ፣ ግርም። ክንደይ ግዜ ደኣ ንስኻ ኢልካ ክትጻወተለይ? ኣነ ኸኣ እባ ብጊደይ ክብል።